ኦሪዮ እትበሃል ሃገር ዳይኖሶር ምስ ደቃ ትነብር ነይራ። እንተኾነ ግን ደቂ ሰባት መጺኦም ኣብታ ዓዲ ክነብሩ ስለ ዝደለዩ ንደቃ ይቐትሉላ እሞ ንሳ ድማ ሕኒኣ ንኽትፈዲ ትለዓል። እዙይ ዝረኣየ ንጉስ ግን ሰለስተ ደቅኺ ስለ ዝቐተልኩልኪ ዓመት ዓመት ሰለስተ ደቀይ ክግብረልኪ እየ ኢሉ ቃል ይኣትወላ። ካብታ ዕለት ንደሓር ድማ እዞም ህዝቢ ከም ቃሎም በብዓመቱ ሰለስተ ናይ ንጉስ ዓሌት ዘለወን ደቂ ኣንስትዮ ይግብሩላ ነይሮም። እዙይ ግን ክሳብ መዓዝ፣ መን ዝተባህለ መጺኡ ኸ ከድሕኖም ይኸውን እተርእየና ዳምስል ትብል ኣብ 2024 ዝተሰርሐት ጥዕምቲ ፊልም ሒዘልኩም መጺአ ኣለኹ፣ ሓቢርና ንከታተል። ፍትዋት ኣሕዋት፣ ኣብዚ እዋን ይሰርሖም ዘለኹ ፊልምታት ናብ ብዙሕ ሰብ ይኸዱ ስለ ዘየለዉ ነዛ ፊልም ላይክ እንዳበልና ንጀምራ። ፊልምና ክትጅምር ከላ ደቂ ሰባት ንኽነብሩላ ትምቹ ኦርያ ዝተባህለት ደስ በሃሊት ቦታ እንዳርአየትና እዩ። ብድሕሪኡ ሓደ ንጉስ ወታደሩ ሒዙ ናብቲ ቦታ ይመጽእ እሞ ኣብዚ ቦታ ከተማ መስሪቱ ክነብር ስለ ዝደሊ ኣቐዲሙ ግን ኣብዚ ከባቢ ንዝነብሩ ዳይኖሶራት ንምቕታል ናብ ሓደ በዓቲ ይኣቱ። እንተኾነ ግን ከይሓሰብዎ እታ ዳይኖሶር ትመጽእ እሞ ንኹሎም ወታደራት ቀቲላ ነቲ ንጉስ ጥራሕ ከም ዘትረፈቶ ንዕዘብ። ብድሕሪኡ ናይ ፊልምና ትርኢት ብዙሕ ዓመታት ንቕድሚት ወሲዳትና ኣብ ካሊእ ከተማ ዝነብሩ ማሕበረሰብ ንዕዘብ። እዞም ህዝቢ መሬቶም ንማሕረስ ስለ ዘይምቹን ብተወሳኺ ድማ ዘሪእኻሉ ጽቡቕ ምህርቲ ስለ ዘይህብን ኣዝዮም ድኻታት እዮም። ኣብዛ ከተማ ፍሎርያን ኤሎድን ዝተባህላ ክልተ ደቂ ንጉስ ኣለዋ። ካብ ዕለታት ሓደ መዓልቲ እዘን ክልተ ደቂ ንጉስ ዕንጸይቲ ኣርየን ካብ በረኻ ይመጻ እሞ በዚ ድማ ክልቲኤን ንህዝበን ዝፈትዋን ህዝበን ሰሪሖም ንኽበልዑ ዘተባብዓ ምዃነን ንዕዘብ። ብድሕሪኡ ናብ ገዝአን ክኣትዋ ከለዋ ድማ ኣቦአን ምስ ኣጋይሽ እንዳዕለለ ይረኽቦ እሞ እዞም ኣጋይሽ ኤሎድ ምስ ሓደ ወዲ ንጉስ ንኽትምርዖ ንሽምግልና ከም ዝመጹ ይፈልጣ። ንኤሎድ ንሓዳር ዝሓታ ዘሎ ልኡል ሄነሪ ዝተባህለ ክኸውን ከሎ ኣዲኡ ንግስቲ ኤዛቤል ናይታ ኣብ ናይ ፊልምና ናይ መጀመርያ ትርኢት ዝረኣናያ ከተማ ኦርዮ ኣመሓዳሪትን እታ ከተማ ድማ ንሕርሻ ትምቹን ኣዝያ ለምለምን ሃፍታምን ከተማ ምዃና እቶም ሽማግለታት ይነግርዎም። እዚ ዝሰምዐ ንጉስ ድማ ኣዝዩ ይሕጎስ እሞ ንጓሉ እውን ሓደራኺ ንልኡል ሄነሪ ሕራይ በልዮ፣ ከተምኦም ኣዝያ ለምለም ስለ ዝኾነት ምስኡ ተመርዒኺ ንህዝብና ካብ ጥሜት ተድሕንዮ ይብላ። ንሳ እውን ናይ ዓዳን ናይ ህዝባን ጸገም እንዳረኣየት ስለ ዝዓበየት ንህዝባን ንሃገራን ክትብል ነቲ ሕቶ ደጊማ እውን ከይሓሰበት ሕራይ ትብል እሞ ብድሕሪኡ ምስ ኣቦኣን ምስ እናኣን ምስ ሓፍታን ብምዃን ኣርባዕቲኦም ብሓደ ኮይኖም ናብ ከተማ ኦርዮ ጉዕዞ ይጅምሩ። ድሕሪ ነዊሕ ጉዕዞ ድማ ናብታ ጽብቕትን ምዕርግትን ከተማ ይበጽሑ እሞ ኣብታ ከተማ ዝጸንሖም ሓምለዋይ ገረብን ኣብ ልሙዕ መሬት ዝወቐለ ዝራእትን ኣትክልትን እንዳረኣዩ ኣዝዮም ይግረሙ። ቀጺሎም ድማ ጽቡቕ ኣቀባብላ ይግበረሎም እሞ እቲ ጋሻ ተቐባሊ መጺኡ ምስ ንግስቲ ኤዛቤል ብኣካል ተራኺቦም ብዛዕባ እዚ መርዓ ክሳብ ዘዕልሉ እታ ንግስቲ ኣብ ጸሎት እያ ዘላ፣ ቀልጢፋ ክትመጸኩም እያ ብምባል ዘዕርፉሉ ክፍሊ የርእዮም። ኤሎድ ድማ ኣብቲ ክፍሊ ኮይና ብፍንሽትራ ነዛ ከተማ ተቐልቂላ ክትጥምት ትጅምር እሞ ብናይዛ ከተማ ጽባቐ ተገሪማ ሃነን ኢላ እንዳጠመተታ ከላ ሓንቲ ምልክዕቲ ጓል ኣማዕድያ ትርኢ። ንጽባሒቱ ድማ ንግስቲ ኤዛቤል ምስ ወዳ ብምዃን ትመጾም እሞ ኤሎዲ ንናይ መጻኢ በዓል ቤታ ንመጀመርያ እዋን ብኣካል ክትሪኦ ከላ ንግስቲ ኤዛቤል ድማ ነቦኣ ንኤሎዲ ንበይኑ ክተዛርቦ ስለ ዝደለየት ናብ ሓደ ክፍሊ ሒዛቶ ትኣቱ። በቲ ሓደ ድማ ልኡል ሄነሪ ምስ ኤሎዲ ጽቡቕ ገይሮም ክላለዩ ስለ ዝደለየ ሒዝዋ ይወጽእ እሞ ኣብ ሓደ ሓምለዋይ ከባቢ ንፋስ እንዳተወቕዑ ሓደ ሓደ ዕላል ከዕልሉ ይጅምሩ። ኣብ መንጎ ዕላሎም ድማ ኤሎዲ ነዚ መርዓ ካብ ልብኻ ትደልዮ ዲኻ ኢላ ትሓቶ እሞ ንሱ ድማ እወ ኣብዚ ዕድመይ ክምርዖ ይደሊ እየ ብምባል ንስኺ ኸ ኢሉ ይሓታ እሞ ንሳ ግን ብዛዕባ መርዓ ሓሲባ ከም ዘይትፈልጥን እንተኾነ ግን ንህዝባ ኢላ ትምርዖ ስለ ዘላ ኣዝያ ሕጉስቲ ምዃና ትነግሮ። በዚ መልክዑ ብዝጀመርዎ ዕላል ድማ ክልቲኦም ኣዝዮም እንዳተቐራረቡን ተመሳሳሊ እምነት ስለ ዘለዎም ኣዝዮም እንዳተፋተዉን ይመጹ እሞ ብሓደ ኮይኖም ኣብ ዓለም እንዳዞሩ ክዘናግዑ ከም ዝደልዩ ይዘራረቡ። ቀጺሉ ድማ ፈረስ ኣምጺኡ ናብ ሓደ ቦታ ሒዝዋ ብምኻድ ኣብ ጎልጎል ሜዳ ክጋልቡ ይጅምሩ እሞ በዚ ድማ ኤሎዲ ኣብ ቀጻሊ ህይወታ ክንደየናይ ሕጉስቲ ከም ትኸውን ክትሓስብ ትጅምር። በቲ ሓደ ድማ ኣቦኣ ንኤሎዲ ምስ ንግስቲ ኤዛቤል ዝነበሮ ዕላል ወዲኡ ክወጽእ ከሎ ኣዝዩ ሓሪቑ ይወጽእ። እዙይ ዝረኣየት በዓልቲ ቤቱ ድማ እንታይ እዩ ኣጓኒፉ ኢላ ትሓቶ እሞ ንሱ ግን ዋላ ሓንቲ ቃል ስለ ዘይመለሰላ ዝኾነ ሕማቕ ነገር ከም ዝኒሄ ተረዲኣ እንታይ እዮም ኢሎምኻ እንዳበለት ብዙሕ ሕቶ ንኽትሓቶ ትፍትን። እንተኾነ ግን ሕጂ እውን ኣፉ ተለጊሙ ጥርቅም ይብል እሞ ንሳ ግን ውሽጣ ክረግአላ ስለ ዘይከኣለ እንታይ እዩ ኣጓኒፉ ኢላ ንኽትሓታ ናብ ንግስቲ ኤዛቤል ትኸድ። ንግስቲ ኤዛቤል እውን ግን ክትነግራ ስለ ዘይደለየት ብዛዕባ እዚ ጉዳይ ምስ በዓል ቤትኪ ወዲእና ኢና ትብላ እሞ ንሳ ኸዓ በዚ መልሲ ሕጉስቲ ስለ ዘይኮነት ናብ ጓላ ብምኻድ ውሽጠይ ነዞም ስድራ ክኣምኖም ኣይከኣለን፣ ስለዚ በጃኺ ንልኡል ሄነሪ ክትምርዕውዮ የብልክን ትብላ። እንተኾነ ግን ኤሎዲ ንልኡል ሄነሪ ስለ ዝፈተወቶን ብተወሳኺ ድማ ኣዲኣ ነዞም ስድራ ቤት ዝጸልአትሎም እኹል መረዳእታ ስለ ዘይሃበታን ንኽትምርዖ ትውስን እሞ ንጽባሓይቱ ናይ መርዓ ፕሮግራም ይዳሎ። ኣብ መወዳእታ ድማ ደስ በሃሊ ናይ መርዓ ፕሮግራም ተዳልዩ ክልቲኦም ይምርዐዉ እሞ ቀጺሉ ድማ ሄነሪ ብባህሎም መሰረት ናይ ንጉስ ዓሌት ክምርዐዉ ከለዉ ሓደ ፍልይ ዝበለ ፕሮግራም ከም ዘለዎም ነጊሩ ናብ ሓደ ጎቦ ሒዝዋ ይኸድ። ናብቲ ቦታ ምስ በጽሑ ድማ ብዙሓት ሰባት ገጾም ተሸፊኖም ይጸንሕዎም እሞ ሄነሪ ናብኦም ሒዝዋ ምስ ከደ እታ ንግስቲ ናብኣ መጺኣ ናይ ወርቂ ሳንቲም ትህባ። ቀጺላ ድማ ናብ ላዕሊ ሒዛታ እንዳደየበት ናይ ሃገሮም ታሪካዊ ኣመጻጽኣ ክትነግራ ትጅምር። ቅድሚ ብዙሕ ዓመታት ኣብዛ ኦርዮ ትበሃል ደቂ ሰባት ኣይነብሩን ነይሮም። ኣብዛ ከተማ ዳይኖሰራትን ብዙሓት እንስሳትን ዝነብሩ ክኾኑ ከለዉ፣ እንተኾነ ግን እዛ ከተማ ኣብ በሪኽ ስለ ትርከብ፣ እዙይ ድማ ካብ ጸላእትኻ ንኽትከላኸል ስለ ዝሕግዝ፣ ብተወሳኺ እውን መሬታ ልሙዕ ስለ ዝኾነ፣ ሓደ ንጉስ ኣብዛ ከተማ ንኽነብር ወሲኑ። ብድሕሪኡ እቲ ንጉስ ናብዛ ከተማ ህዝቡ ሒዙ ይመጽእ እሞ፣ ብዘሕዝን መልክዑ ግን እቶም ዳይኖሰራት ሰባት እንዳቐተሉ እዞም ህዝቢ ብሰላም ክነብሩ ኣይከኣሉን። በዚ ዝሓረቐ ንጉስ ድማ ነታ ድራጎን ንምቕታል ወታደሩ ብምሓዝ ናብቲ ንሳ ትነብረሉ በዓቲ ይኣቱ እሞ፣ ሕጂ እውን ግን ንኹሎም ወታደሩ ብሓዊ ኣቃጺላ ትውድአሉ። ሽዑ እቲ ንጉስ ከኣ ምስዛ ድራጎን ገጢሙ ክስዕራ ከም ዘይኽእል ተረዲኡ፣ ምስዛ ድራጎን ንኽደራደር ይውስን እሞ፣ በብዓመቱ ሰለስተ ደቁ ንኽግብረላን ንሳ እውን ህዝቡ ንኸይትቐትለሉ ተሰማሚዖም። ካብታ እዋን ንደሓር ድማ ሰለስተ ደቂ ንጉስ ነዛ ድራጎን ንግብር ኢና ኢላ ንግስቲ ኤዛቤል ንኤሎዲ ነጊራታ። ቀጺላ ድማ ንኤሎድን ንወዳን ኢዶም ትሓርዶም እሞ ኢድ ንኢድ ኣተሓሒዛ ጸሎት ክገብሩሎም ይጅምሩ። ጸሎት ምስ ወድኡ ድማ ነታ ዓንተወይ ዝሃበታ ሳንቲም ናብ ገደል ደርብያ ትብላ እሞ ብድሕሪኡ ሄነሪ ሓቒፍዋ ክወጽእ ይጅምር። ሄነሪ ሓቒፍዋ ንእሽተይ ምስ ከደ ግን ናብቲ ገደል ይድርብያ እሞ በዚ መልክዑ ድማ እዞም ህዝቢ ንኤሎዲ ናብታ ድራጎን መስዋእቲ ከም ዘቕረብዋ ንርዳእ። ኤሎዲ ናብቲ ገደል ምስ ጸደፈት ድማ ኣብቲ ቦታ ብዙሕ ናይ መርዓት ክዳውንትን ጫማታትን ትርኢ እሞ ክሳብ ሎሚ ብዙሓት ደቂ ኣንስትዮ ተታሊለን መስዋእቲ ከም ዝቐረባ እንዳሓሰበት ኣዝያ ትሓርቕ። ንሳ እውን ካብዘን ዝተበደላ ደቂ ኣንስትዮ ብምዃና ኣዝያ እንዳሓዘነት ዝሕግዛ ሰብ ተረኸብኩ ብምባል ክትጽውዕ ትጅምር እሞ እንተኾነ ግን ሓገዝ ስኢና ኣብ ዝደኸመትሉ እዋን ብርሃን ስለ ዝረኣየት ናብቲ ብርሃን ትኸድ። ናብቲ ብርሃን ምስ በጽሐት ግን ሓዊ ዝነደዳ ጽምብላሊዕ ዝመስላ ነገራት ትርኢ እሞ ዝተወሰና ጽምብላሊዕ ድማ ናብኣ ክመጽኣ ይጅምራ። በቲ ሓደ ድማ ካብታ ዳይኖሰር ዝወጽእ ዘሎ ዝመስል ናይ ንጉሳውያን ደም ይጨንወኒ ኣሎ ዝብል ድምጺ ትሰምዕ እሞ ኣብዚ እዋን ኤሎዲ እታ ንግስቲ ንዓኣን ንልኡል ሄነርን ኢዶም ሓሪዳ ኢድ ንኢድ ኣተሓሒዛ ትጽልየሎም ዝነበረት ነታ ድራጎን ደቂ ንጉስ ኢና ክንግብረልኪ ስለ ዝበልዋ ኩለን ንመስዋእቲ ዝቐርባ ዘለዋ ደቂ ኣንስትዮ ደመን ምስ ናይ ልኡል ሄነሪ እንዳወሃሃዱ ነዛ ድራጎን የታልልዋ ምህላዎም ትርዳእ። ሽዑ ኤሎዲ ብፍርሒ ንኽትሕባእ ክትፍትን ከላ እታ ድራጎን ግን ሓዊ ክትተፍእ ትጅምር እሞ ንሳ ድማ ካብቲ ሓዊ ንኽተምልጥ ክትሃድም ትጅምር። ኣብ መንገዳ ድማ ነታ ኣብቲ ቤተ መንግስቲ ብርሑቕ ዝረኣየታ ምልክዕቲ ጓል ትሪኣ እሞ ብዘሕዝን መልክዑ ግን እታ ጓል ብሓዊ ትነድድ። ንሳ ግን ዝገበረት ጌራ ካብዚ ሓዊ ንኽተምልጥ ክትጎይ ትፍትን እሞ ኣብ መወዳእታ ግን ንንእሽተይ እግራ ስለ ዝነደደት ቀሚሻ ብምቕዳድ ቆስላ ንኽትሕክም ትፍትን። ቀጺላ ድማ ብኻሊእ ኣንፈት ብርሃን ስለ ዝረኣየት ናብኡ እንዳኸደት ከላ ኣብ መንገዳ ግን ንምኻድ ዘጽግም ቦታ ኮይኑ ሸተት እንዳበለ ክርብሻ ከሎ ንሳ ኸኣ ኣብኡ ዝረኸበቶ ካራ ተጠቒማ ናብቲ ሓመድ እንዳወግአት ናብ ታሕቲ ትወርድ። በዚ መልክዑ ናብ ታሕቲ ምስ ወረደት ድማ ማይ ትረክብ እሞ ኣዝዩ ስለ ዝጸምኣ ደኒና ክትሰቲ ክትብል እቲ ማይ ረሳሕ ብምዃኑ ኣዝያ ትሓርቕ። ሽዑ ኤሎዲ ናብ ላዕሊ ቁልሕ ክትብል ከላ ግን ኣብ ላዕሊ በረድ ትርኢ እሞ ካብቲ በረድ ዝነጥብ ማይ ሃህ ኢላ እንዳተጸበየት ክትሰቲ ትጅምር። ድሕሪ ንእሽተይ ጻንሒት ድማ እታ ድራጎን ኤሎዲ ከም ዘላ ፈሊጣ ናብኣ ብምምጻእ ሓዊ ክትሰደላ ትጅምር እሞ ንሳ ኸኣ ተረዲእዋ ቀልጢፋ ናብ ካሊእ በዓቲ ኣትያ ትሕባእ። ብዝገርም መልክዑ ድማ ኣብዚ ቦታ እታ ድራጎን ናብዚ ከም ዘይትመጽእን እዚ ቦታ ሴፍ ከም ዝኾነን ዝሕብር ጽሑፍ ስለ ዝረኣየት ኣዝያ ተሓጒሳ ተረጋጊኣ ኮፍ ትብል። ቀጺላ ድማ ኣብዚ ቦታ ተረጋጊኣ እንዳዘረት ከላ ኣብ መንደቕ ዝተጻሕፈ ናይ ብዙሓት ደቂ ኣንስትዮ ሹም ትርኢ እሞ ናብዚ ቦታ መስዋእቲ ንኽኾና ናይ ዝመጻ ደቂ ኣንስትዮ ሹም ምዃኑ ተረዲኣ ኣዝያ ትሓዝን። ድሕሪ ንእሽተይ ጻንሒት ድማ ኤሎዲ ኣዝዩ ደኺምዋ ስለ ዝነበረ ኣብኡ ትታኸስ እሞ ክትስእ ከላ እተን ናይ ዓንተወይ ጽምብላሊዕ ኣብ እግራ ትርእየን። ሽዑ ኤሎዲ ሰንቢዳ ነቲ ሓዊ ክትነድድ ከላ ዝኣሰረቶ ጨርቂ ትፈትሖ እሞ ነተን ጽምብላሊዕ ዝመስላ ካብ ሰውነታ ክትኣልየን ከላ እቲ ሓዊ ዝነደደቶ ስለ ዝሓወየ እዘን ፍጡራት ቆስሊ ከም ዘድሕና ትርዳእ። ቀጺላ ድማ ኣብቲ ቦታ ዘውዲ ትርኢ እሞ ነታ ዘውዲ ክተልዕላ ምስ ከደት እቲ ናይ ቀደም ንጉስ ኣብ መጀመርያ ሓቀኛ ጓሉ ነዛ ድራጎን መስዋእቲ ኣቕሪቡላ ክነብር ከም ዝኽእል ትሓስብ። ኣብኡ ከላ ድማ ብርሃን ስለ ዝረኣየት ዝገበረት ጌራ ካብቲ ተሓቢኣትሉ ዝነበረት ጉድጓድ ትወጽእ እሞ ብዝገርም መልክዑ ኣፋፌት ዝመስል ናብ መሬት ዘርኢ ቦታ ትርኢ። እንተኾነ ግን እዚ ኣፋፌት ኣብ ላዕሊ ስለ ዘሎ ብቐሊሉ በይና ክትወርዶ ስለ ዘይትኽእል ዝሕግዘኒ ተረኸብኩ ብምባል ክትዳመጽ ትጅምር እሞ ዝሰምዓ ስኢና እንዳፈርሐት ከላ እታ ድራጎን መጺኣ ኣፈራሪሓ ናብ ውሽጢ ተእትዋ። ኤሎዲ እዛ ድራጎን ዝሰደደቶ ሓዊ ንኸየንድዳ እንዳተሓብአት ከላ ድማ ብዝገርም መልክዑ ኣብ ውሽጢ ኤሎዲ እንዳበለ ዝጽውዕ ድምጺ ትሰምዕ እሞ ናብኡ እንዳኸደት ከላ ኣብ መንገዳ ናይ ሰለስተ ንእሽተያት ዝሞቱ ድራጎን ሬሳ ትረክብ። ሽዑ ኤሎዲ እተን መጀመርያ ንግስቲ ኤዛቤል ዝነገረታ ናትና ህዝቢ ኣብዚ መጺኡ ክነብር ምስ ጀመረ እታ ድራጎን እንዳመጸት ህዝብና ትቐትለልና ነይራ ዝበለታ ጌጋ ምዃኑን እቲ ሓቂ እቲ ንጉስ ነዛ ድራጎን ንምቕታል ናብዚ በዓቲ ከም ዝኣተወን ኣብ መጀመርያ ድማ ምስ ወታደሩ ኮይኑ ሰለስተ ደቃ ከም ዝቐተለላን በዚ ሓሪቓ ድማ እታ ድራጎን ናይቲ ንጉስ ወታደር ከም ዝወደአትሉን ትርዳእ። ብተወሳኺ እውን በብዓመቱ ሰለስተ ናይ ንጉስ ዓሌት ዘለዎም ደቆም ዝልግሱላ ዘለዉ ኣብ መጀመርያ ንዝቐተሉላ ሰለስተ ደቃ ካሕሳ ምዃኑ ትፈልጥ። በቲ ሓደ ድማ ኣቦኣ ንኤሎዲ ንጓሉ ናብ ሕማቕ ጸገም ስለ ዘእተዋ ኣዝዩ ተጣዒሱ ንኽደልያ ናብዚ ቦታ ይመጽእ እሞ ምስ ጓሉ ቅድሚ ምርኻቡ ግን እታ ድራጎን መጺኣ ንኹሎም ወታደሩ ቀቲላ ኣብ መወዳእታ ንዕኡ እውን ብሓያል ተቑስሎ። ኤሎዲ ድማ ናብቲ ሽማ ዝጽውዐሉ ዝነበረ ቦታ ክትከይድ ከላ ብዘሕዝን መልክዑ ኣቦኣ ኣዝዩ ተሃስዩ ወዲቑ ትረኽቦ እሞ ነቲ ኩሉ ዝበደላ ይቅርታ ሓቲቱ ኣብ መጠረሽታ ድማ በቲ ንሶም ዝወረዱሉ ገመድ ጌራ ናብ ላዕሊ ንኽትወጽእን ምስ ኣዲኣን ምስ ሓፍታን ኮይና ናብ ዓዳ ንኽትምለስን ይነግራ። ሽዑ ኤሎዲ እውን ነቦኣ ሒዛቶ ካብዚ ቦታ ክትወጽእ ከም ዘይትኽእል ተረዲኣ ከምቲ ኣቦኣ ዝበላ በቲ ንሶም ዝወረዱሉ ገመድ ጌራ ንላዕሊ ክትድይብ ትጅምር እሞ እንተኾነ ግን ሕጂ እውን እታ ድራጎን ስለ ዝረኣየታ ሓዊ እንዳሰደደት ንኽተቃጽላ ትፍትን። ኤሎዲ ግን ዝገበረት ጌራ ቀልጢፋ ትወጽእ እሞ ኣቦኣ ሒዙ እውን ካብ ዝመጸ ፈረሳት ሓንቲ ተጠቒማ ዳጋለበት ካብቲ ቦታ ትሃድም። እታ ድራጎን ድማ በቲ ኤሎዲ ዝወጸትሉ ንኸይትወጽእ ጸቢብ ስለ ዝኾና ብኻሊእ ኣንፈት ዜራ ትመጽእ እሞ ደድሕሪኣ እንዳተኸታተለት ንኽትቀትላ ትፍትን። ኤሎዲ ግን ካብታ ፈረስ ወሪዳ ኣብ እምኒ ተሓቢኣ ተሕልፋ እሞ በዚ ዝሓረቐት ድራጎን ድማ ናብታ ከተማ ኣንፈት ሓዊ እንዳተፍአት ከምቲ ኩሉ ግዜ ዝገብርዎ ሰለስተ ደቂ ኣንስትዮ መስዋእቲ ከም ዘቕረቡላ ምልክት ተሪኦም። እዙይ ዝረኣየት ንግስቲ ኤዛቤል ድማ ኤሎዲ ከም ዘምለጠት ተፈሊጥዋ ብሕርቃን ኣብ ከክንዲ ኤሎዲ ንንእሽቲ ሓፍታ ንፍሎርያ መስዋእቲ ንኽትገብራ ትውስን እሞ እንተኾነ ግን ኣዲኤን ኣይኸውንን ክልቲኤን ደቀይ ኣይግብርን ኢላ ስለ ዝኣበየት ንግስቲ ኤዛቤል ነዛ ሰበይቲ ቀቲልኩም ንጓላ ሒዝኩማ ንዑ ኢላ ትእዝዝ። ብናይ ንግስቲ ኤዛቤል ትእዛዝ ድማ እቶም ናይዚ ቤተ መንግስቲ ኣገልገልቲ ነዲኣ ንኤሎዲ ብኻራ የውግእዋ እሞ ንንእሽቲ ሓፍታ ንፍሎርያ ድማ መስዋእቲ ንኽገብርዋ ናብቲ ቦታ ሒዞማ ይኸዱ። በቲ ሓደ ድማ እታ ብኻራ ዝተወግአት ኣዲኤን ንኤሎዲ ንንግስቲ ኤዛቤል ንኽትልምና ናብቲ ጎቦ ጉዕዞ ትጅምር እሞ ኣብ መንገዳ ድማ ምስ ኤሎዲ ይራኸባ። ሽዑ እዛ ሰበይቲ ኩሉ ነገር ንጓላ ንኤሎዲ ትነግራ እሞ ሓደራኺ ዝገበርኪ ጌርኪ ንሓፍትኺ ኣድሕንያ ኢላ ትሰዳ። ናይ ፊልምና ትርኢት ናብቲ ንግስቲ ኤዛቤል መስዋእቲ ተቕርበሉ ቦታ ክትወስደና ከላ ድማ ንግስቲ ኤዛቤል ንወዳ ምስዚኣ እውን ተመርዖ ትብሎ እሞ ንሱ ግን ኣዝያ ንእሽተይ ቆልዓ ስለ ዝኾነት ነዚኣ መስዋእቲ ክነቕርባ ኣይንኽእልን ይብል። እንተኾነ ግን ንግስቲ ኤዛቤል ንከተማኣን ንህዝባን ክተድሕን ክትብል ኣይኮነን ዶ ንእሽተይ ቆልዓ መስዋእቲ ምቕራብስ ካሊእ እውን ንኽትገብር ዝተዳለወት ዓይነት ጨካን ጓል ብምዃና ንወዳ ግዲዳ ናይ ክልቲኦም ኢድ ሓሪዳ ኢድ ንኢድ ብምትሕሓዝ እቲ ናይ መርዓ ስነ ስርዓት ትውደአሎም እሞ ኣብ መወዳእታ ከምቲ ንኤሎዲ ዝገበርዋ ንፍሎርያ እውን ናብቲ ድራጎን ዘለቶ በዓቲ ሰንድዮም የእትውዋ። በቲ ሓደ ድማ ኤሎዲ ሓፍታ ንምድሓን ናብቲ ቦታ ትመጽእ እሞ ብዘሕዝን መልክዑ ግን እቲ ናይ መርዓ ፕሮግራም ተወዲኡ ንሓፍታ ናብቲ በዓቲ ኣእትዮማ ስለ ዝጸንሕዋ ንሓፍታ ንምድሓን ደድሕሪ ሓፍታ ናብቲ በዓቲ ትኣቱ። ብዝገርም መልክዑ ኤሎዲ ኣብዚ እዋን ምስዛ ድራጎን ገጢማ ንሓፍታ ክተድሕን ስለ ዝሓሰበት ኣብ መጀመርያ ናብቲ ናይ ኣቦኣ ሬሳ ዘለዎ ቦታ ትኸይድ እሞ ኣብኡ ዝነበረ ናይ ኣቦኣ ሰይፊ ሒዛ ክትዳሎ ትጅምር። ቀጺላ ድማ ኤሎዲ ናብ ሓፍታ ትኸይድ እሞ ነታ ቀልባ ስሒታ ወዲቓ ዝነበረት ፍሎርያ እንዳነቕነቐታ ከላ፣ ብዘሕዝን መልክዑ ግን እታ ድራጎን ስለ ዝመጸታ ንፍሎርያ ሓቢኣ፣ ንሳ ግን ሻምላ ሒዛ ኣብ ቅድሚ እታ ድራጎን ደው ትብል። ሽዑ ኤሎዲ ነታ ድራጎን ክሳብ ሕጂ ንመስዋእቲ ዝቐርባልኪ ዘለዋ ደቂ ኣንስትዮ ናይዞም ንጉሳውያን ዓሌት ኣይኮና እንዳበለት ንኽተእምና ክትፍትን ከላ፣ እታ ድራጎን ግን ናይ ንጉሳውያን ዓሌት ደም ስለ ትፈልጦ፣ ንግስቲ ኤዛቤል ድማ ናይዘን ደቂ ኣንስትዮ ደም ምስ ናይ ልኡል ሄነሪ ደም ኣዋሂዳ ስለ ትሰደላ ዘላ ክትኣምና ኣይከኣለትን። ሽዑ እታ ድራጎን ኤሎዲ እውን ናይ ንጉስ ዓሌት መሲልዋ ክተሳቕያ ትጅምር እሞ፣ እታ በላሕ ኤሎዲ ግን ናብ ሓደ እምኒ ተጸጊዓ፣ ዘይትኣምንኒ ተኾይንኪ ሕጂ ሓውኺ ሰዲድኪ ክተቃጽልኒ ትኽእሊ ኢኺ ትብላ። እታ ድራጎን ድማ ንኤሎዲ መስዋእቲ ክትገብራ ደልያ፣ ከምቲ ኩሉ ግዜ ትገብሮ ሓዊ ካብ ኣፋ ትተፍእ እሞ፣ ኣብዚ እዋን ግን ኤሎዲ ዘሊላ ካብቲ ሓዊ ክተምልጥ ከላ፣ እቲ ሓዊ ድማ ኣብቲ ኩሒ ተጋጭዩ ብዝገርም መልክዑ ናብታ ድራጎን ተመሊሱ የቃጽላ። ሽዑ እታ ድራጎን ኣዝያ ተሃስያ ትወድቕ እሞ፣ ኤሎዲ ድማ እቲ ንግስቲ ኤዛቤል ኣብ ኢዳ ሓሪዳ ደማ ምስ ናይ ልኡል ሄነሪ ደም ዘዋሃደትላ እንዳርአየት፣ ናይ ንጉስ ዓሌት ከም ዘይኮነትን ደማ ምስ ናይ ንጉሳውያን ደም ከም ዝተዋሃደን ትነግራ። በዚ ድማ እታ ድራጎን ክሳብ ሕጂ ትታለል ከም ዝነበረት ተረዲእዋ ንኤሎዲ ትኣምና እሞ፣ ሕጂ ግን ኣዝያ ተሃስያ ስለ ዘላ ካብ ዝሳቐ በጃኺ ቅተልኒ ኢላ ትምሕጸና። ኤሎዲ ግን ክትቀትላ ስለ ዘይደለየት፣ እተን ኣብ መጀመርያ ሓዊ ነዲዳ ከላ ዘሕወያላ ጽምብላሊዕ ዝመስላ ፍጡራት ዘኪራ ኣምጽያ ናብ ቆስላ ትገብረላ። ብድሕሪኡ ናይ ፊልምና ትርኢት ተቐይሩ ኤሎዲ ናብቲ ቤተ መንግስቲ ትኸይድ እሞ፣ ልኡል ሄነሪ ምስ ካሊእ ሳልሰይቲ ጓል እንዳተመርዐወ ትረኽቦ። ሽዑ ኤሎዲ ኣብ ቅድሚ እዞም ኩሎም ሰባት እቲ ኩሉ ዘጓነፈ ሓቂ ክትዛረብ ትጅምር እሞ፣ እታ ንልኡል ሄነሪ ንኽትምርዖ ተዳልያ ዝነበረት መርዓት ድማ ብሕርቃን ምስ ስድራኣ ኮይና እንዳጎየት ወጽያ ትኸድ። ድሕሪ ንእሽተይ ጻንሒት ድማ እታ ድራጎን ናብታ ከተማ ትመጽእ እሞ፣ ነቲ ቤተ መንግስቲ ኣቃጺላ ንኹሎም ህዝቢ ትውድኦም። ኣብ ናይ ፊልምና ናይ መጠረሽታ ትርኢት ድማ ፍሎርያ፣ ኤሎድን ኣዲኤንን ብምዃን ካብዛ ከተማ ወጺኤን ብሰላም ናብ ዓደን እንዳኸዳ ዳረኣና ፊልምና ትውዳእ። ፍቱዋት ተኸታተልቲ ፊልምና፣ ነዛ ፊልም ተፈቲኹማ ላይክ፣ ሼር፣ ሳብስክራይብ እንዳበልኩም ናብ ኩሉ ሰብ ንኽትበጽሕ ሓግዙኒ። ኣብ ቀጻሊ ብኻሊእ ጥዕምቲ ፊልም ክሳብ ንራኸብ ሰናይ ኩኑለይ።